ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ ሎሚ እውን ከም ወትሩ ኣገደስቲ ዝበልናዮም ትሕዝቶታት ሓበሬታ ዜናታት ከምኡ ድማ ትንተና ሒዝናልኩም ቀሪብና ኣለና ክሳብ መወዳእታ ናይዚ መደብ ምሳና ክትቅፅሉ ድማ ብኽብሪ ንዕድመኩም ስርሒት ፈንቅል ብፍሉይ ፅምብል ኣብቲ ሓደ ካብቲ ፍሉይ ሃብቲ ናይ ሃገርና ዝኾነ ገማግም ባሕርና ዝተገበረ ምስኡ ድማ ከምዛ ትሰምዑ ፀናዕኩም ናይ ዝርሰናይ ፍሊት ደርፊ ነቲ መድረኽ እቲ ናይቲ ኩሉ ዝሓለፍናዮን ዘለናዮን መድረኽን ንፁር ዝኾነ መልእኽቲ ዘመሓላለፈት ደርፊ ኣብ ድሕሪት ዝያዳ ብዛዕባ እውን ክንዛረብ ኢና ናይ ሎሚ ትሕዝቶ ድማ ከም ወትሩ ስፍሕ ዝበለ ክኸውን ላይክ ምግባር ሰፖርት ምግባር ክሳብ መወዳእታ ምሳና ምስዓብ ድማ ንዑል ኣገዳስነት ክህልዎ እዩ መጀመርያ ንኩሉ ሰብ ክትንከፍ ትኽእል ኣርእስቲ ክጅምረ Attention to East Africa, where Kenyan President William Ruto has once again found himself at the center of a controversy. President Ruto is facing public outrage over his orders to renovate the State House, which is the official residence of the country's head of state. Ruto is also under fire for spending billions of Kenyan shillings on renovating state lodges across major cities in the East African country, at a time when public buildings and schools are falling apart. Many Kenyans are criticizing Ruto for ዊልያም ሩቶ መቸም ካብ ሽግር ምውፃእ እንዲያብዩ ዘሎ እታ ሽግር ደድሕሪና መፀትያ ትሓርሞ ዘላ ሕጂ ድማ ነቲ ስቴት ሃውስ ዝብል ምናልባት ኣብቲ ናይ ኢትዮጵያ ኣዚርዎ ስለ ዝነበረ ኣበይ ኣሕመድ ብ10 ቢልዮን ዝሰርሖ ምናልባት ከም ናይ ኣቢ ክኾነለ ኢሉ እሱ ድማ ስቴት ሃውስ ናቱ ክሕድስ ምስ ፈተነ ኣገይን ገንዘብ ናይ ሃገር ኣብ ዘየድሊ ቦታታት ይጠፋ ኣሎ ኣብ ብልሽውና ይጠፋ ኣሎ ኣብ ዝሓለፈ እውን ዊልያም ሩቶን ካልኦት ኢሊት ናይቲ ሃገር ነቲ ገንዘብ ከመይ ገይሮም ነቲ ትካላት ናይቲ ሃገር ከመይ ገይሮም ከም ዘመሓድርዎን ገንዘብ ከመይ ኢሉ ከም ዝጠፋፍአን ዝገልፅ ሓደ መልእኽቲ ወፂኡ ነይሩ ነቲ ባንክታት ሳይበር ኣታክ ገይሮምሉ ነቲ ፋይናንሻል ሲስተም ናቶም ዊልያም ሩቶ ብተደጋጋሚ ኣሉታዊ ሽግራት ኣብቲ ሃገር የጋጥሞ ኣሎ እዚ ከዓ ኣብ ዝሓለፈ ጆ ባይደን ኣብ ሕቑፉ ሒዝዎ ነይሩ ኣሜሪካ ሽፋን ትገብረሉ ነይራ ዩኤስኤድ ዝበሃል ብዝተፈላለየ መንገዲ ይሕግዞ ነይሩ ሕጂ እቲ ዩኤስኤድ ተዓፅዩ ስለ ዘሎ ምናልባት ኣብ ኬንያ ሓደ ዓብ ነገር ክረአ ይኽእል ይኸውን እዩ እዚ ግን ምናልባት ንኬንያ እውን ፅቡቅ ክኸውን ይኽእል እቲ ነውፂ ዝፍጠር ዝነበረ እውን ንሶም ዝፈጥርዎ ክኾኑ ይኽእሉ እዮም ግን ኣገይን ዊልያም ሩቶ ኢዝ getting ዝደጋገም ዓይነት ኣሉታዊ ሽግራት ቪሽስ ሰርክል ክንብሎ ንኽእል ቀፃሊ ንዕኡ ፀገም ክፈጥር ዝኽእል ኩነታት እናረኣናን እናሰማዕናን ንኸይድ ኣለና ኤንድ ኣብ መወዳእታ እዚ ጉዳይ እዚ ናበይ ክኸይድ ይኽእል ይኸውን ቀሲልና ክንሪኦ ኢና ንሕና ድማ ተኸታተልና ሓበሬታ ክንበኩም ኢና ለሁለት ቀናት ይፋዊ የሥራ ጉብኝት አዲስ አበባ ኢትዮጵያ የገቡት የዓለም አቀፉ የገንዘብ ተቋም ዋና ዳይሬክተር ክሪስታሊና ጆርጂየቫ በዛሬው ውሏቸው ካከናወኗቸው ተግባራት መካከል ኢትዮጵያ እየተገበረች ያለ የማክሮ ኢኮኖሚ ማሻሻያ አንደኛው ነው። ዳይሬክተሯ ይህንን ጉዳይ በተመለከተ ከገንዘብ ሚኒስቴርና ሌሎች ባለድርሻ አካላት ጋር ውይይት አድርገዋል። የኢትዮጵያ መንግስት እየተገበረ ባለው የማክሮ ኢኮኖሚ ማሻሻያ ትግበራ ውጤት ተደንቄያለሁ ያሉት ዳይሬክተሯም ማሻሻያው ይበልጥ ውጤታማ እንዲሆንም በቀጣይ በቅንጅት እንደሚሰሩ ነው የተናገሩት። Policy decisions made by you, the Minister of Finance, Minister of Economy and Planning. በኢትዮጵያ መንግስት የተወሰደው የፖሊሲ ማሻሻያ የኢትዮጵያ ሕዝብ ስጋት እንዳይገባው ያደረገና ኢትዮጵያ ሓደ ዓቢ ወይ እውን ኣገዳሲ ጋሻ ትንግት ከም ዘላ መቸም አብይ አሕመድ ኣብዘን ዝሰርሐን ዓበይቲ ፕሮጀክት ዘዛውራ ዘሎ ናይ IMF ፕሬዚደንት ናብ ኢትዮጵያ ጌሻላ እንደዚ ናይቲ ዘለዎ ሽግር መፍትሒ ኮይና ትረኣዮ ዘላ IMF እያ ናይ IMF ፕሬዚደንት እያ ናብቲ ሃገር ትገይሽ ዘላ and አብይ አሕመድ ዝዓበየ ዲል ክገብር ካባቶም ተስፋ ገይሩ ከም ዘለዎን እቲ ዝገብሮ ዘሎ IMF ኩሉ ግዜ ዝገብሮ ፕላናት ክንደይ ግዜ ኣብዚ ሓበሬታ ሂበኩም ኣለኹ ኤግዛክትሊ ታ ፕሌይ ቡክ ናይ IMF እዩ ዘተግብር ዘሎ ሜጋ ፕሮጀክትስ ዓበይቲ ፕሮጀክትስ ዝመስሉ ዘንፀባርቑ ንውሕዳት ኣካል ናይቲ ሕብረተሰብ ዘገልግሉ ኩሉ እዚ ፕሮጀክት ኣብ ኣዲስ ኣበባ ተገይሩ ዘሎ እንተሪኢኻዮ ንውሑድ ክፋል ናይ ህዝቢ ኢትዮጵያ ዘገልግል እዩ ቱሪዝም ይስሕብ እዩ ነቲ ሃገር ኣብ ፅቡቅ ደረጃ ከም ዘላ ዘምስል እዩ እዚ መለክዕ ኣለዎ እዩ እንተሪኢኻዮ ግን ንዝበዝሕ ህዝቢ ኢትዮጵያ ክጠቅም ዝኽእል ኢልካ ክትዛረበሉ ትኽእል ኣይኮነን ምናልባት ገለገለ ሰባት ያ ስለዚ ቀናእኻ ኢኻ ጆርጆ ብኢትዮጵያ ስለዘይ ትሕጎስ ንኣቢ ስለ ትፀልኦ ክትብለና ትኽእል ድሓን ንስማዕዮ እንዶ ቅድሚ ሕጂ ናቶም ሚድያታት ዝበልዎ ዘይንሰምዕ national lender. The IMF says one of its main goals is to provide diverse financial support to many of struggling economies in Africa with a long-term goal of ending poverty. Our biggest role to help Africa is to support Africa to grow. So growth is the best way to beat debt. But over 5 decades later, African economies are wallowing in unsustainable debts, plunging them into cyclic economic
شو زي دوتش فيلز قبل ريبورتي نيرو على 5 عامات غيروا لا يمي باب افريكا الاماناتو قطبان افريكا معباي بستفلالي منقدي فاينانشال دقفن حاجزن كم زهبي زنقر اب ኢትዮጵያ ንሪኦ ኣለና ሜጋ ፕሮጀክትስ ከምዝዶ ናይ ገለመለዶ ናይ ኮሪዶር ዶ ናይ ገለዶ በሃላሎ but if you look back ሓለፈ 50 ዓመት 5 decades ከት ካን ሕሪኻዮ እቲ IMF ዝቦ ዝነበረ ዕዳ እንታይ ለውጥ እምፅዩ ኣብ ጋና ከት ካረ ኣብ ሴራሊዮን ከት ካረ ኣብ ኬንያ ከት ካረ ኣብ ግብጽ ከት ካረ ከምኡውን ኣብ ኢትዮጵያ ማለት ኢትዮጵያ ሌተስት ካብ IMF ብብዝሒ ኣብ ፕሮጀክት ገንዘብ ዝወሃባ ዘሎ ሃገር እያ so if you look ኣብ ዘን ኩለን ሃገራት عبيت بروجكتات تمثل فلاشي غزاوتي ويون تحت قرص صبغ تمثل تاريخها اتنها قرات جن جبتي غانا سيراليون كينيا كمون حج اثيوبيا بجاك اثيوبيا حج نوصايا تنكالو تغرات حد عينت صقمي زلون كلاتن ناي عداك ساب قررن حنيقو حزوان كم زلو اب كينيا بقربيتنا زلا تزعبيت صقمنت منقص خوين زلو عداناتو عدا مخفال ديكونس ولدنا عداناتو مخفال شجرا قاتي موصل زلو ስለዚህ ኩሉ ግዜ ሪስትራክቸር ግበሩልና ሓግዙና ከምዝና በላይ ዝኸይድ ዘሎ ሶ አብይ አሕመድ ድማ መመሊሱ ኣብቲ ናይ IMF ሞዴል ኣይሰርሕን እየ ዝባሃል ዘሎ መመሊሱ ይኣቱ ከም ዘሎ ዝድገር ዘሎ ምናልባት ኣነ ካብቶም ካልኦት ዝሓሽኩ እየ ዝብል ዘሎ አብይ አሕመድ ንግዜ ክንገድፎ ኢና ምክንያቱ ግዜ እቲ ዝበለፀ መልሲ ዝህብ ስለዝኾነ ብሓፈሻ ምስቲ IMF ብዙሕ ነገራት ይግበር ከም ዘሎን ዓበይቲ ፕሮጀክት ከባቢ 34 ቢልዮን ብሕጂ ክብዎ ከም ዝኽእሉን ተስፋ ገይሩሎ እቲ ዝወሃበ ዘሎ ብፍላይ ናይ IMF ምምፃንዑ ንምንታይ ዝደልዮ ዘሎ ምናልባት ናይ ኣሜሪካ ጠማምታ ባና ፅቡቅ ክኸውን ይኽእል እዩ ዝብል እምነት ኣለዎ ምክንያቱ IMF ኣሜሪካ ሕማቅ ፖሊሲ ክትክተል ኮይና ኣብ ማይ መፀትን ዝብል ተስፋ ኣለዎም ስለዚ እቲ ናይ IMF ቁርብ ተስፋ ሂብዎም ዘሎ ኮይኑ ክስማዕ ይኽእል እዩ ግን ድሓን እዚ ምስ ግዜ ክንገድፎ ኢና IMF ዘድሓነ ሃገር ከምዘየለ ርኢና ኣለና ዊ ዊል ሲ ንኢትዮጵያ ናበይ ክኸይድ እዩ ራእናዮ እናተመልከትናዮ ክንከይድ ኢና ዝያዳ ኣብቲ ናትና ጉዳይ ክምለስ ከለና ኣብዚ እዋን እዚ ብብዝሒ ፕሮፓጋንዳ ናቶም እንታይ ይመስል ኣሎ በዚ እስከ ንጀምር ስትራቴጂ በተመለከተ ኢትዮጵያ አሁን እየተዘጋጀ ያለው የኔቪ ኃይል ባህር ኃይል አድሬስ እና ሆም ቤዝ ያስፈልገዋል ብቻ አንድ ቀን መሆኑ አይቀርም እና እነዚህ ሁኔታዎች ይፈጸማሉ ማለት ነው እንግዲህ ይሄ ምን ኮንሲኩዌንስ ይኖረዋል ሕጂ እንታይ እንሰማዕ ኣለና እዚኣ ንስማዕያ ክልቴን ከተሓዘን ስለ ዝደለኹ እየ the whole process of ኢትዮጵያ ኤርትራና ኢትዮጵያ ፌዴሬሽን ግንኙነት ቤትኮሩ ከኢትዮጵያ የባህር በር መብት ጋር የተገናኘ ነው እና አጼ ሚኒሊክ ውሎች የአጼ ዮሐንስ ውሎች ስምምነቶች ኮር ሀሳቡ ኢትዮጵያ የባህር በር ታገኛለች አታገኝም እንዴት ይሄንን መብቷን ታስጠብቃለች ነውና ከዛ በኋላ ለተወሰነ ጊዜ ሕጂ እንታይ ኣብ ምንታዮም ሸንኮለል ዝብሉ ዘለው ኣብ ደገ ባሕሪ ዝብል ኣጀንዳ ብዝሰፍሐ መልክዑ እዩ ዝቕፅል ዘሎ ኣብ ደገ ባሕሪ ማለት ኢትዮጵያ ብፍሉይ ኣብ ደገ ባሕሪ የድልያዶ ብኸመይ መንገዲ ክትረኽቦ ትኽእል ዝብል ተገይ እቲ ፎከስ ኣብ ኤርትራ እዩ ክንተዓሻሾ የብልናን ኣብ ደገ ባሕሪ ኢትዮጵያ ዓባይ ሃገር እያ ዶገሎ ዝባሃል ዘሎ ሓድሽ ዘረባ ኣይኮነን ኣገይን ከመይ ጌርካ ነዛ ኣጀንዳ ናይ ኣብ ደገ ባሕሪ ሸንኮለል ተብላ ምናልባት ኣብ መወዳእታ ድማ እቲ ዕላማ ናቶም ኩሉ ግዜ እቲ ኣብ ደገ ባሕሪ ብመንገዲ ሶማል ዶ መንገዲ ብሱዳን ዶ ገለ ዝብልዎ ናብ ኤርትራ ገፅና ይንጥምትን ኣለና ንምባል ንመሽክዕ ዝጥቀሙሉ እዩ እቲ ዕላማ ግን መብዛሕትኡ ግዜ ናብ ኤርትራ ዘቕናይ ክኸውን ከም ዝኽእል ኣብዚ እውን ዝያዳ ብዛዕባ ክዛረቡ ከለዉ ስሙ ዓርቢ ኣብ ኢትዮጵያ ዝተዘርግሑ ክልተ ቪድዮታት ኣዘራረብቲ ዝተፈላለያ ሚድያታት ውሽጢ ዓዲ ንውፃን ኮይነሎም ንውግእ ድልውቲ ዝኾነት መርከብ ውግእ ኢትዮጵያ ኣብ ዘይተገለጸ ቦታ ኣፅዋር ፅዒና እንትትጓዓዝ ቪድዮ ተቐልቂሎሎም ድሕሪ እቲ ቪድዮ ዓርቢ ምሸት ካልእ ቪድዮ ተዘርጊሑ ሓይሊ ባሕሪ ኢትዮጵያ ዝብል ስያመ ዘለዋ ንእሽቶ መርከብ ውግም ዘርኢ ምስሊ ተዘርጊሖም እቲ ብበዝሒ ዝዝረበሉ ዘሎ ግን ኣብታ ቀዲሙ ዝተዘርግሐት ቪድዮ ዝተረኣየት መርከብ ውግእ ኢትዮጵያ እያ እታ መርከብ ኩናት ናበይ ገጻ ትኸይድ ከም ዘላን ካበይን ዘይነፀረ ቪድዮ ኣብታ መርከብ ዝጸንሐ መኮንን ሓይሊ ባሕሪ ኢትዮጵያ እታ መርከብ ኢትዮጵያዊት ምዃናን ንውግእ ድልውቲ ምዃናን ዘርኢ ምስልታት እንክቐርጽ ዘርኢ ቪድዮ እዩ ካብቲ ቪድዮ ከም ዝርአ እንትኾይኖም እታ መርከብ ዓባይ ኮይና እንተወሓደም ናብ 3 ኣንፈት ክትኩሱ ዝተዳለዎም ዓበይቲ ሚሳይላት ዝተዓጠቐት እያ እታ መርከብ ውግእ ናበይ ትኸይድ
ተኻይዳላ ግን ንብዙሓት ሕቶ ኮይነሎም ጋዜጣ ሪፖርተር ቅድመ ዋርሕ ህንፀት ቀንዲ ኮማንድ ፖስት ወይ ድማ ምእዘዝ ሓይሊ ባሕሪ ኢትዮጵያ ኣብ ምዛም ከም ዝርከብ ፀብፂቡ ምንባሩ ዝዝከር እዮም መንግስቲ ኢትዮጵያ ኣብዚ ሕዝዋን ኢትዮጵያ ብበዝሒ ህዝብን ከምኡን ብኢኮኖሚን ኣዝያ እናወሰኸት እናዓበየት ትኸይድ ብምህላም ወይ ድማ ኣፍ ደገ ባሕሪ ክህልዋ ግድን ኢሉም ዲፕሎማስያዊ ምንቅስቃሳት እናገብረ እዩ ዝርከብ ምስ ዝተፈላለያ ጎረባብቲ ሃገራት ድማ እዚ ርእሰ ጉዳይ እዚ ኣብ ወጥሪ እእትይዎ እዩ ዘሎ መንግስቲ ኢትዮጵያ ኣብዚ ሕዝዋን ሓይሊ ባሕሪ ኣቂሞም ስልጠናታት እናሃበ ዝርከብ ኮይኖም ንሓይሊ ባሕሪ ዝኾና ወተሃደራውያን ጀላቡን መራኽብን እውን ኣብ ኢዱ ከም ዘእተወ እናተገለጸ እዩ ዘሎ እሞ እታ መርከብ ውግእ ባሕሪ ኢትዮጵያ ኣበየናይ ባሕሪ እያ ትንቀሳቐስ ዘላ ሕዚ እውን ይኖረዋል ኮንስኮንሱ አንደኛ ኮንስኮንሱ ይሄ ኖይዝ ነው ኖይዝ ማለት ጫጫታው እንዴት የሚል አለ አካኪ ዘራፍ የሚልም ሀገራትም ሆነ ቡድኖች ሊኖሩ ይችላሉ በኢትዮጵያ ጉዳይ ነው አካኪ ዘራፍ የሚሉት እንዴት ተደርጎ ሌላ ሀገር ይሄዱ የሚደፍሩ ሀገራትም አሉ በነገራችን ላይ ሕጂ እንታዩ እቲ ኣፍ ደገ ባሕሪ ዶ ገለዶ ድብል ካልእ መልክዕ ኣትሒዞሞ ከም ዘለዉ እዛ ጃልባ ዝብልዋ ዘለዉ እዚያ ከም ሓንቲ ዓብዪ ፍሉይ ሚሳይል ናይ ኩናት ከም ዘለዎ ወይ እውን ኣደኖ እቲ ምግናን ኣብቲ ሃገር ዘሎ ካልእ መልክዕ እንድዩ ግን ፅቡቅ እዩ እቲ ናቶም ፕሮፓጋንዳ ፅቡቅ ገይሩ ሰብ እናፈለጦ እናተረድኦ ምስ ክኸይድ ከሎ ክትሪኦ ከለካ ፅቡቅ እዩ ድሌታቶም እናነፀረ ሕልምታቶም እናነፀረ እዩ ዝኸይድ ዘሎ እቲ ኣጀንዳ ድማ እናተደጋገመት እናተደፋፍአት እያ ትኸይድ ዘላ I think ኤርትራ እውን ቅልል ዝበለ መልስታት ሂቦም ኣለዉ እዮም ብቐጥታ እውን መልሲ እንተዘይሃብዎ ግን ካብቲ ናይ ኢትዮጵያ ጉዳይ ከይወፃና ዝኻስምዖ رح تراي لعلو 60,000 ሰራዊት ብዝተፈላለዩ ምክንያታት ካብ ዝተላእኽሉ ግንባራት ከም ዝጠፍኡ ተገሊጹ ካብዚኣቶም ድማ 6,500 ዝኾኑ ወታደራት ምስ ዕጥቆም ከም ዝጠፍኡ እንትግለጽ ነዚኣቶም ንምትካእ መንግስቲ ፌደራል 30,000 ዝኾኑ መናእሰይና ብመሰልጠን ማዓስከራት ከም ዘእተወ ተሰሚዑ ኣሎ ቅድሚ ሓደ ዓመት ፍርቂ ሚልዮን ዝግመት ሰራዊት ከም ዘለዎ ዝሓበረ ብዶክተር ኣብይ ኣሕመድ ዝምራሕ መንግስቲ ፌደራል ኣብዚ ግዜ ግን ልክዕ ከምቲ ኣብ ናይ ትግራይ ጆኖሳይዳዊ ኩናት ብዝሒ ዘለዎ ሰራዊት እኳ እንተዘይሰኣነ ብርክት ዝበሉ ግን ይሃድሞ ከም ዘለዎ እዮም ዝወፁ ዘለው ጸብጻባት ዘመላኽቱ ናይ ባዕሉ ስልጣን ካብ ምንዋሕ ዘለለ ድሌት ከም ዘይብሉ ዝነገረሉ መንግስቲ ብልጽግና ኣብ ትሕቲኡ ዘሎ ሰራዊት ደሞዝ ብኣግባቡ ዘይኽፈሎ እንትመውቱን ስድሩ መርድእ ዘይነገረሉ ሰራዊት ከም ዝኾነ እዮም ኣብ ማእኸል ዓዲ መሰረት ዝገበሩ ተቃወምቲ ሚድያታት ዝመስክሩ ኣብዚ ግዜ ብዶክተር ኣብይ ኣሕመድ ዝምራሕ መንግስቲ ፌደራል ንሰራዊቱ ዝዕንግለሉ መንገዲ ዜጋታቱ ብፍቃዶም ናብ ሰራዊት ከይጽንበሩ ይገብር ብምህላው በዘይ ፍቃድ መናእሰይ ብሓይልና ብመሰልጠኒ ኣቱ ከም ዘለው ይዝነገር ኣብ ዝሓለፉ 5 ኣዋርሕ ጥራይ 65,000 ኣባላት ሰራዊት ከም ዝሃደሙ ዝገምገመ ሚኒስተር ምክልኻል እቲ ሃገር ቅድሚ ሕዚ ክንዲ ዝኣክል በዝሒ ዘለዎ ሰራዊት ኣብ ዓመታት እውን ከም ዘይሰኣነ እዩ መስኪሩ ዘሎ ድሕሪ እቲ ጆኖሳይዳዊ ኩናት ትግራይ ካብዞም ዝኸሓዱ ኣባላት እቲ ሰራዊት ኣብ ክልል ኣምሓራን ኦሮምያን እንትኾኑ 10 ሚእታዊ ዝኾኑ ድማ ምስ ዕጥቆም ከም ዝሃደሙ እዩ ተመላኺቱ እዞም ምስ ዕጥቆም ዝሃደሙ ወታደራት መብዛሕትኦም ናብ ዕጡዋት ፋኖን ኦነግን ከም ዝተጸንበሩ እንትንገር በዚ ድማ ኣብቲ ሰራዊት ዘይምትእማን ነጊሱ ከም ዘሎ እዮም ጸብጻባት ዘመላኽ እዚኣ እታ ጉዳይ ወታደራዊ ኩነታት ናቶም ብየማንን ፀጋምን ሰምዓ ዘለና ምናልባት ኣብይ ኣሕመድ ነዚኣ ድዩ ዋላ ንኻልእ ኣመልኪቱ ክዛረብ ከሎ ስምዕዎ ባህል ሆኗል መዋሸት መቅጠፍ መስረቅ ባህል ሆኗል መዋሸት መቅጠፍ ባህል ሆኗል የያዘው ቦታ ትልቅ ሊሆን ይችላል ቀጣፊ ነው የራሱን ህንጻ ገንብቶ የመንግስት ቤት የሚሻማ ነው ባለስልጣን የሚባለው ስንቱን እናቃለን እኛ በየሰበታና በየቡራዩ የተደረደረ ህንጻ ስንቱን እናቃለን ደህንነት እኮ በእኛ እጅ አልነበረም ሌባ ነህ ስንለው በማግስቱ ተነስቶ እኔ እንትን ጠበቃ ነኝ ይላል ሌባ ጠበቃ የሆነበት ሀገር ነው ኣብይ ኣሕመድ ዝተበፅሖ እዩ ዝመስል ክንደይ ሰራቕን ክንደይ ሌባን ክንደይ ሓሳውን ክንደይ ጉሕላን ዘለዎ ሃገር ኢና ሒዝና ንኸይድ ዘለና እዚ ከዓ ኣይ ቲንክ እቲ ውፅኢት ናይቲ ንዓመታት ዝኸደ ኣቢ ዝዘርኦ ወይ እውን ኣቢ ዝፈጠሮ ፀገም ኢልካ ክትዛረብ ኣይትኽእልኒ ኢኻ ኣብ ኢትዮጵያ ምናልባት ቶም ዝኸድኩም ትፈልጥዎ ኢኹም ፍቕሪ ናይ ገንዘብ ኣብ ካልእ ዓለም የለን ማለት ኣይኮነን ግን ንገንዘብ ዘለዎም ኣጠማምታ ምስ ረኣኻ ፅሕፈት ዝሰርሕ ድዩ ኣብ ተራ ነገር ዝሰርሕ ድዩ ኩሉ ሰብሲ ንገንዘብሲ ብፍሉይ ኣጠማምታ እዩ ዘለዎ ኣነ ሕጂ ካብ ኤርትራ ወዲ ሃብታማት ከም ዘይኮንኩ ትፈልጡ ኢኹም ስለዚ ከዓቢ ከለኹ ከምኡ ዓይነት ርድኢት ኣብ ገንዘብ ኣይነበረንን ገንዘብ ኣድላዩ ክትነብረሉ ገለ ይሕግዛካ ግን ኣብ ኢትዮጵያ እንድሕር ከይድኩም the first thing you notice is ገንዘብ ኣርእይዎም ከመይ ጌርካ ከም ትጥለም ንኽትፈልጥ ተደሊኻ ገንዘብ ተለካ ኩሉ ሰብ ፍግም ይብለልካ ዝበዝሐ ሰብ ኣብ ጥቃኻ ዘሎ ክሰግደልካ ይኽእል ገንዘብ ተዘይብልካ ግን ካብ ሶፍቲ ንታሕቲ ኢኻ ትርአ ስለዚ እቲ ፍቕሪ ናይ ገንዘብን ኣብ ገንዘብ ዘሎ ሓረምረምን ክትሪኦ ከለኻ ብከምዚ ዝዓበየ ኣብ ቤት ፅሕፈት ወይ ኣብ ካልእ ዝገበርከ ድሓርካ እንታይ እዩ እቲ ኣብ ኢትዮጵያ
ዘሎ there is no limit ንላዕሊሲ ሊሚት የለን ኣነ ካብ ዝዕዘቦ ጥራይ ዘይኮንኩስ ካብቲ ኩነታት ክትሪኦ ከለካ ንኣብነት ኣብ ኤርትራ እቲ ዝሃብተመ ኣስመራ ውፅእ ወዳሃና ኣስመራ ቁርብ ውፅእ ዝበለይ ኣነ ኣብ ከረን ስለ ዝዓበኹ መንደፈራ ነይረ ደቂ ኣምሓራ ነይረ መን እቲ ዝሃብተመ ኣብቲ ዓዲ እንታይ ዓይነት መኪና ይዝውር እንታይ ዓይነት ሂወት ኢልካዮ ከቢድ ንክትፈልጦ ኸማ መን እቲ ዝሃብተመ ኣብቲ ዓዲ ክትፈልጦ ይትኽእል ኢኻ ኣብ ጎደናታት ብፍሉይ ነገር ኣይትሪኦን ኢኻ on the other hand ብግምጣሉ ኣብ በዓል ኢትዮጵያ ሃብታም ማለት ብጠጠው ካረጊፅካ ክኸይ ዝኽእል ዓቕሚ ዘለዎ ኢኻ ትርኢ ስለዚ እቲ ቁሩብ ምስ ሰረቐት ሓላፊ ወይ እውን ገለ ቁሩብ ምስ ሰረቐ ይኣኽለኒ ዝበሃል የለን 6 ገዛ ክልዎ 6 መኪና ክልዎ ገለ ክልዎ እቲ ድሌትን ባህግንሲ ደረት የብሎን ኣብዚ ደለት ፀገም ኣብ ኤርትራ ብልሽውና ሚት ኻሚት የለን ብላብላ ክብለኩም ኣይክልኒ ምክንያቱ ክንዱ ዝኣክል መፅናዕቲ ስለ ዘይገበርኩ ግን ዝኾነ ሰብ 4 መኪና ዘዊ ሒዙ ዝኸይድ ሰብ ግን እንተሪኢኻስ ኦልሬዲ ግር ክብሎ ይኽእል እቲ ሕብረተሰብ እንታይ ማለት እዩ ሊሚት ኣለዎ እንታይ ክገብር ከም ዝኽእል ትሰብ ከማ ወላ እውን እንትሰርቀ ክንምንታይ ክሰርቕ ዝኽእል ስለ ስርቅሎ ማለት ኣይኮንኩ እንታይ ማለት እዩ ኣብ በዓል ኢትዮጵያ እቲ ባህጊ ዘሎ ናይ ነገራት ሊሚት ስለ ዘይብሉ ክንምንታይ ክሰርቀካ ክልቲ ዝሰርቕ እውን ክትፈልጥ ኣይትኽእልኒ ኢኻ ኣባይ ኣሕመድ እጂ ዝብሎ ዘሎ ካብ ዜሮ ተበጊሱ ይኮነ ቅድሚኡ ዝነበረ እዩ ኣብ እቶም ተጋደልቲ ናይ ህወሓትን ናይ ህዝባዊ ግንባርን ረይዎም ክልቲኦም ኣብ ሓደ ዓይነት መፅኦም እቲ ናይ ተጋሩ ተጋደልቲና ዝብሉ ዝነበሩ ዘለዎም ደረጃ ናይ ቁጠባን እቲ ኣብ ኤርትራ ዘሎ ተጋዳላይ ናይ ሰማይ ምድርን ፍልይ ዘለዎ ከተን ሃገራት እንደበይነን ገለ ክትብል ትኽእል ኢኻ ግን ሃውካም ሓደ ሰብ ካብ ገድሊ መፅኡ ክንዲ ሃብቲ ክንዲ ዓይነት ፅልዋ ክገብር ክኢሉ እንተኢልካ ስርቂ ስለ ዘሎ እዩ ስለዚ እቲ ኣብ ዝዛረቦ ዘሎ ወላ እውን ኣብ ኩንነት ዘሎ እንተኾነ ኣይ ቲንክ ሂ ካኖት ዱ ማች ብዙሕ ነገር ክገብር ኣይክእልኒ ምክንያቱ ኣብቲ ሲስተም ዝኣተወ ኩነታት ስለ ዝኾነ እቲ ባህሊ ድማ ምስቲ ናይ ገንዘብ ዘሎ ኩነታት ዝኾነ ይኹን ዋጋ ናብ ዝለዓለ ደረጃ ክትመፅእ ኣለካ ዝብል ኣረዳድኣ ስለ ዘሎ ነዚ ንክትቅይር ብዙሕ ስራሕ ከድልየካ እዩ በርስቲል ኣብይ ኣሕመድ probably ብናተይ ግምት ዝወሓደ ቻለንጅ ናቱ እዚ እዩ ቅድሚ እዚኣ ሪፖርት እዚኣ ኣብ ሰራዊት ናቱ እንታይ ፀገም ኣሎ መምሃራን ዘይክፈሉ ኣብ ኣምሓራ ድዩ ኣብ ትግራይ መምሃራን ሓካይም ዘይክፈሉ ብዙሓት ከም ዘለዎ እዩ ዝንገር ብዙሕ ግዜ እቶም ኣክቲቪስትስ ናቶም ይፅሕፉ እዮም ስለምንታይ ከም ዘጋጥም በልሽውናይ ክኸውን ዝኽእል እቲ ምክንያት ወይ እውን እቲ መንግስቲ እቲ ቀዳምነታት ናቱ ትኽክል ስለዘየለ ኣብ ሰራዊት እኹል ደመዝ ከም ዘይብሉ ጀዋር ብዙሕ ግዜ ክፅሕፍ ሰሚዕና ኣለና እኹል ደመዝ ዘይብሉ ሞቲቬሽን ዘይብሉ ወይ እውን ኣብ መወዳእታ ድማ ንመን ዕላማ ንምንታይ ዕላማ እውን ይቃለስ ኣሎ ዘይርድኦ ሰራዊት እዩ ዘሎ ኢሉ that's why ድማ በብዝኽእሎ ኢዱ ዝህብ ዘሎ ንመን ናብ ፋኖ ንፋኖ ምስ ዓራይ መኸበዶን ሃገራዊ ሰራዊት ሲ ሃገራዊ ሰራዊት ናይ ኢትዮጵያ ንፋኖ ምስ ዓራይ መኸበዶን ነይሩ ስለምንታይ ፋኖ ሓደ ግንባር የብሉ ሓደ በብወገኑ ኣብ ከባቢኡ ናይ ገዛውቱ ሰራዊት ዳኣምበር ብእዝን ብግንባራትን ተማእዚዙ ዝኸይድ ኣይኮነን እቲ ፀገም ግን ሞራል ዘይብሉ ሰራዊት እዩ ዘለዎ እቲ ኣብይ ኣሕመድ እዚ ድማ እቲ ፀገም ኮይንዎም ዘሎ ወላ እውን ናብ ኤርትራ ዶ ገለ ዶ ክብሉ ከለዉ እቲ ዝዓበየ ፀገም ናቶም ኣብ ውሽጦም እዩ ዘሎ ንሱ ደፍርሆ ዘሎ ድማ እቲ ካቢኔው ክመፅእ ዝኽእል ሽግር እንታይ ክፈጥረሉ ከም ዝኽእል እዩ ስለዚ ኣጋይን እቲ ዕንደራዶ ዘረባዶ ታህዲዶ ብላብላዶ ኩሉ ኣብ መወዳእታ ኣብ ነፍሶም ክበፅእ ከሎ ወላ ሓንቲ ዘይብሉ ቁም ነገር ዘይብሉ ኮይኑ ይተርፍ ሻዕቢያ እንደ መንግስት ኤርትራ እንደ ሀገር መቀጠል የለባቸው ይህን አውቀ መግባት አለብን አዎ አንዲት እዛ ጋር የተቀመጠች ፓራሳይት ስቴት ነጋ ጠባ ውሸትና ተንኮል ሴራ እየቸረቸረች ሀገሬ ስታተራምስ የመጀመሪያ ማረከው መዋጥ ማውደም መቀማት እንደምትችል ማሳየት ነው እኔ ምንም እንደዛ ይኸውላችሁ ስሎ ዕሸል ኣብ ሰሙን ኩለት ዝንጠ ብትካቦ ጉንዖ ለቐትኡ ዘሕበጠ ታዋኽ ዘታለሎ ህፋን ዘጠለሎ ብገዛ ፍቓዱ ብውሽጢ ዝልሎ ወዲ ድሙ ከም ቀደሙ ከሪሙ ደጊስዎ ሕማሙ ኣብ ጸልማት ዝሓንከሮ ምስተቓልዐ ብድሮ ባሎም ክፍኣቱ ከይተተኮሰ ምስ ነፈሰ ዛሬባ ጥልመቱ ከይሰጎመ ምስ ተለኽሰሰ ኣይ ጉዳይናን ይልዓና ወላ ሰማይ እንተሓረሰ አብይ በንግግራቸው በኦሮሚያ ግጭት አለ፣ በአማራ ግጭት አለ፣ በትግራይ ግጭት አለ፣ በተለያዩ ቦታዎች ግጭት አለ። የግዳስ ጻድቅ የክብለና አንተ ተመልሰ በሚሄር ምድፍና እንተ ተናዘዘ ማን ያምኑ ሕጂ ወላ ጻዕዳ ጨርቂ እንተሓዘ እንተ
تنحنا بغبراتنا وشلغلغ كيبلنا نتي تسلام طفات السبيننا سننا نغيسنا قنكا كي حركمنا معبلات كفات زف أبيلنا نبزي برهان تحي بلوغ إلنا نغيد بالو دكيري تنسو أرشا وساسيرنا عطفا كنسقم تبقي مركبنا مركب لمعت كي تملطكم صافويا عوت معفاش መቸም እዚ ህፃን እዚ ከመይ ዝበልዎ ለባም ቆልዓ ዓንዲና ዘለና ቅድሚ ሕጂ ኣብ ዝሓለፈ ዓመት ዝገበራ ኢንተርቪው ክሳዕ ክንደይ ከም ዘብከዮም ንዝክር ኢና ሕጂ ድማ ልክዕ ነታ ትግብኦም መልሲ ኤርትራ በቲ ትክክለኛ ንቆልዓ ንህፃን ብህፃን ጌርካ ምምላሱ ይሓይሽ ዝበሉ እዮም ዝመስሉ ኦኬ ንቐፅል እዚ ሓደ ክፋሉ ክኸውን ከሎ ኣብቲ ካልኣይ ሕንፍሽፍሽ ድማ ንእቶ ህወሓት ዶክተር ደብረጽዮን ገብረ ሚካኤል ሎማዓልቲ ኣብ ከተማ መቐለ ከም ምስትራኽቡ ሓበሬታ በፂሕናሎም መልእኽታት በዓል 11 ለካቲት መሰረት ብምግባር ናይ ቅድሚ ምድላው ኮሚቴታት በብገጾም ዘዘራረቡም ክልቲኦም ጉጅለታት ህወሓት ኣብቲ ዝሓለፈ ሰሙን ኣፋፍነት ሰላማዊ ልዝብ ሂቦም ኢልና ፀብፂብና ነርና ኢና ፕሬዚደንት ጊዜያዊ ምምሕዳር ትግራይ ኣቶ ጌታቸው ረዳ ምስታ መበል 50 ዓመት በዓል 11 ንምኽባር ስጣይሸት ብሄራዊት ኮሚቴም ኣብ ቤት ጽሕፈቱ ኣብ ዝገብረ ዘተም ብናይ ሓደ ሰብ ጌጋ ኣብ ዝኾነ ደቂቓ ናብ ግጭት እናኣተወሉ ኩነታት እዩ ዘሎም ስለዚ ካብ መራሕቲ ሃይማኖት ነጋዶ ውድባት ፖለቲካም ዓበይቲ ዓድን ሲቪክ ማሕበራትን ዝሓቆፈ ኮሚቴ ምድላው በዓል 11 ለካቲት እቲ ቡሽኙ ኛወይ ገጫ ያትኸኛ ዝዓዲ ዋ ክልተ ዝጋበና ክልተ ዝሽፈራ ዓዲ ሞ ናበይ ገጻ ከም ትኸድላት ኣይፈሊጠ የዘውራ بغلط أوتيستات زوار هاجر دانا بيجا كم تغيد كفلت يلواك أي ما نجي زخا شغني بيجا كاجي خخت كتجني أنا وريدي حدا شفر كي حذا أي سافرني لا بقري سلي حشني لا وريدي وشني خا نجاتني واجو زاكينيا أترداتي هلو وازي بزا بخلت شفرات زوار ماكينة يسافرني لا وريدي يكوي لك أتا قديم كحس كما أقول كنا نتي سراوي زمرحو لعلوت عزستي أبست حلالة مدرخ بوليتيكا تجري زهلوم إذا تاونت أب عدمي ملو نسرحو وججننتن كاب بزح نتسبه هزبن جوداء كم زخنة تجلس أو أبز غنيات بالعلوت أمر رحا حيل تا نستتحزق قوام مستختلة نايد جافن طعام سلف تاسعي وسفيح مكففعل كتسيلو لو حزون كيرفدا سراويتنا مريحنتن لعل بوليتيكا وجوداء أبز غنو جرمو كتسنح أو عيت قرب له توسخ لنا ፖለቲካው ቅልውላው ትግራይ ብሄራዊ ክብርታትን ህዝባዊ ዓቕምታትን ንሓንሸሸ በመኻዱ ምኽንያት ብርከት ዝበለ ደላይ ሰላምን ርግዓትን ትግራይ ኣያንበሉና በለ ምጽንሑ ይዝከር ድሕሪ ፕሪቶሪያ ፕሬዝዳንት ግዚያዊ ምምሕዳር ትግራይ መን ይኹን ኣብ ዝብል ወጥሪ ዝተተኮሰ ሕበት ቅልውላው መሪሕነት ሕዝብ ከላይ ዓመቱ ወሓስ ቀጣን ክረምትን ዝኾነ ሰራዊት ናብ ምንጋዕ በፂሕሎ ንደብረጽዮን ገብረ ሚካኤል ነጺጉ ንጌታቸው ረዳ ዝተቐበለ ቀዳማይ ሚኒስተር ተሃገር ብሓደ ገጽ ንደብረጽዮን ነጺጉ ንስፍሳጽዮን ክመርጽ ነዊሕ ዝተጓዓዘ ማእኸላይ ኮሚቴ ነባር ሕወሓት ብትሓደ ገጽ ንፖለቲካ ትግራይ ኣብ ንሕና ንሶምን ዝብል ደንበ እቲዎ ናይ ኩሎም ሓደጋታት መባእታ ኾነ ብድሕሪዚ ኣብ ዘለው ክልተ ዓመታት ዝተፈጠረ ምዕባለ ኩሉ ዝፈልጦን ማዓት ህዝቢ ትግራይ ከስፍሕን ከዕሙቕን ዝገበረ ኮይኑ ዘሊቑ ፖለቲካ ሓያል እዩ ፖለቲካ ተኣፋፊ እዩ ፖለቲካ ብቀደም ዓመተ ክትሓዝ ዝግብኦ ተፈንጃራይ ሓይሊ እዩ ክልተ ዓመት ዝተሓቆነ ፖለቲካ ትግራይ ኣብ ኢድ ዘይኣማታይ ሓይሊ ወዲቑ እቲ ዝለዓለ ብሄራዊ ዓቕሚ ዝኾነ ሰራዊት ናብ ሓደጋ ኣውዲቑ ይርከብ ንብዙሓት ዘሰንበደ ቅዋም ሰራዊት ኣብ መንጎ ክልተ ደንበታት ሕወሓት ሕርያ ክወስድ ብምፍታኑ ዝተፈጠረ እዩ ክልቲኦም ደንበታት ከም ባህግን ድሌትን ብዙሓት ናብ ሓደ ክመፁ ይኽእሉ ወይ ከም ድሌት ዘይውሕዳት ብመንሰዓረ ውጥት ክልቲኦም ክጠፉ ይኽእሉ ወይ እውን ነዚ ውጥት ተጠቒሙ ዝኣተወ ጸላኢ ብገዛእ መራሕቱን ኣባላቱን ውሽጡ ተበሊዑ ኣብ ኣፍ ደገሞ ዝርከብ ውድብ ጠቕሊሉ ናብ ዘይምህላው ከኣቱ ይኽእል ወዘተ ኣብዚ ግደ ሰራዊት ክኸውን ዘለዎን ክኸውን ዝነበሮን ልዕል ዝበለ ቅዋምን ካብ ፖለቲካን ፖለቲከኛ ምዃኑ እዩ ዘግህዋ ብሽኒ ከተተሻፋኒ ታዩኞ ተሳፋር አታ ወሰድና ይዶ አታ መሊያ የበለት ሂዲ አታ ወሰድና ይዶ አታ ሰፍራ ይዲ ሁሉ ቀስቆይሉ አቅሉ ጾይወ ከኛዋ ተተሻፋኝ ወኝ ስቆኝ ኮይኝ እምበይ ባዕኑ ኩኙ ባዕና ክንዝውና አይና ወነዱ ዘይምንታይ ኮይኙ ሓደ ምዝዋን ዝኽእል ዲ ተሳይኑ ካብዝ ኩና ተሻፋኝ ዋ ምዝዋር ለኸል ዳ ማዓት ባታውድ ታይዳ እሞ ዋ በቃ ትመንገድ ይትፈልጥዎ የዞሮን ይለም ዋይ يوم يفني قش واي زابي هنين واي شغاني واي شغاني اتا تعم زياتهم
راحيسكا ناب تግራይ ዝተገበረ ወራር ኮነ ካልኦት ብሔራት አደላዲልካ ዝተገበረ ኩናት ትግራይ ንዝወረሩ ሓይልታት ብዘግለለ መልክዑ ዝተፈጸመ ውዕለ ፕሪቶሪያ ምስ ብዙሓት ኣብ ጎኒ ብልጽግና ዝነበሩ ሓይልታት ከቃይሞ ጸኒሑ ድሕሪ ውዕለ ፕሪቶሪያ ተቐባልነት ሰኣነ ቀዳማይ ሚኒስትር አብይ ኣሕመድ ኣብ ኢትዮጵያ ዝተኣነ ቅቡልነት መሊሱ ንኽረኽቦ ኣቂድዎ ዘሎ ስልቲ ብሓድሽ መልክዑ ናብ ኩናት ክኣቱ ከም ዝደሊ ይዝሕበር ቅድሚ ሕዚ አብይ ኣሕመድ ብህዝብታት ኢትዮጵያ ብፍላይ ድማ ብኣምሓራን መሰልቶምን ዓብዪ ቅቡልነት ዝረከበ ዝነበረ ኣብ ልዕሊ ትግራይ ብዝነበሩ ናይ ጽልእን ኩናትን መረጋገጽታት ድማ እዚ መሳርሒ ድማ ቅቡልነት ድሕሪ ውዕለ ብሰላም ፕሪቶሪያ ጠፊኡ እዩ ስለዝኾነ ቀዳማይ ሚኒስትር አብይ ኣሕመድ ሕዛብ ኢትዮጵያ ቅቡልነቱ ጠፊኡ ብምዃኑ ኣብ ኣምሓራ እውን ምስሩ ናይ ብረትን ፕሮፓጋንዳን ኩናትን ተኸፊትዎ ኣሎ አብይ ኣሕመድ እንኩ ዕላማ ኣብ ስልጣን ምጽናሕ ስሙ ግሩም ክኸውን ምግባር እዩ ካልእ ዝበሃል ፖለቲካዊ ዕላማ ዘለዎ ሰብ ኣይኮነን ዝብሉ ኣካላት ስለዚ ድማ በታ እንኩ ናይ መወዳእታ ኣብ ዝሓሸውየ ሓንቲ ኣገዳሲት ምስጢር ነዚያ ስምዑ ኩሉ ነቲ ትግራዋይ ዝነገርዎ ኣብዚ እዚኣ ስምዑዋ ቅድሚ ሕጂ ክንደይ ግዜ ተዛሪብና ኣለና ግን ካብቲ ኣፎም ክወፅእ ከሎ እዚ ሓደ ኩሉ ነቲ ትግራዋይ ዝነገርዎ ኣብዚ ተናይ መጨረሻ ኩናት ኣብ ደደቢት ገጽ ማለት እዩ ጸሊሙ ጸላእትና ጀሚሮሞ እቲ ኩናት ዝብል ነገር ተነጊርና በሚድያ ይዝክሩ ያለ ደደቢት ካይ ግን ኢን ሪያሊቲ ሃፕን ገይሩ احنا نوقعنا احنا كنا تجميرنا مالتي حزب انت يخون ذكر انت هونكم تسموني عوت بعوتنا الله عوت بعوت جحرا قال لنا تعال ايش النجر مسبلنا بقى وطرحي كل النجر فحكوا لي يقول لنا كم نعمل ذلك حقيقة خوين ان رياليتي عذابنا نتمنى فدل نتمنى كلاكا some expect goal was a low بحوار كنا نفتني خيد احنا ذكرنا يجن قلت إننا نعوم قاعد فباش صم سراوتنا سجيفنا قتال زلتنا يلك قال لي هذا اختوا عشو بحر after 2 weeks بحيلي ما حد بpopulation بمزح ما حد سراوت مزح تنقر نغيروا خيلهم مالتنا نادفوا بس ما تاعي مقوين نخسرش كذا بزح نقرا شو يا تناي بريتوريا خمسة يوم بس نوع بعدين تواتي كوي برنتو اتينا جن زغورنا يوم عاتيو ابرنتو زل بمولو عقوت وسيناينا نبرت وسيناي اندا ناي ግለሰብ ገዛ ተይተረፈ ናይ ገንዘብ አነ برنتو اتي كوي እዚ ተግባር ኦኬ ንቀጽል ኣብቶም መልመጽተኻ ሕጂ ፕሬዝዳንት ኢሳያስ አፈወርቂ ተቀናቃኞች መቀመጫቸውን አዲስ አበባ ሊያደርጉ ነው። በውጭ ሀገራት የተመሰረተው ብርጌድ ንሓመዱም የኤርትራ ተቃዋሚዎች ስብስብ ኢትዮጵያ ውስጥ በቀጣዮቹ ጥቂት ቀናት ቢሮ ሊከፍት መሆኑን መስማቱን አፍሪካ ኢንተለጀንስ ዘግቧል። የፕሬዝዳንት ኢሳያስ አፈወርቂን አስተዳደር ለመገርሰስ የተደራጀው ይሄው እንቅስቃሴ መቀመጫ تمالا الله تانكي تمالا الله تانكي كابا كاب تركي من فلتك تركي أبيت فلتكم بفطركم بينكم دلكم تركي تغزقنا نبرة إرتران هم ما تفلتكم حيجي غايب تركي أنا عارف تمالا الله تانكي تمالا كاب تركي تمالا الله دران كاب ريكورين طيب على تنسجي ريكورين سبتراتكم تتفلتكم بترفي عايز السلفع مزربع ايه نقول انا انتوا اسمع عني هو ليس لدغونكم بولا انا صدركم قرب تصبيكم ده وي خدايبه كمان علي تانكي خدايبكم ده انا ده بزخونه تي دراما قصال ስለዝኾነ ናብቲ ኔክስ ከምተግር መጽኢኹም ጥማዕ ተጋሩ ኮይንኹም ኣብ ትግራይ ሱር ትሰዱ ቆልዑ ትወልዱ ዳሕራይ ተጋሩ ኢና ኢልካ ተጉርዕለይ ምስኣነ ተጉርዕ مسأنا استوجرع تجراوينا تخدينا يلك تجرع كأجه هذا مسخاية تجراوينا تلك مسخة عارف قالوا أمناتي هوتيل مسخة حاضر كخفيل كا أفتاليتي مثل كأذا خبر الكامبر هوتيل ناتكا يخوني ناتكم يخوني هوتيل نايب على الهوتيل يتهوتيل قلت إمنا للجن مسخهم تصقع مو 5 عرقت بقول مو تجراينا تناياتولنا تجراينا إحنا عيناتولنا كم زبع الهوتيلس إذا هوتيلس ناتي وصعت ولو مالتي نتبع الهوتيل خفيل الحادي رأيه خد وصعت ولو مالتي خفيل كالو الحادر كا هوتيل خبرتي هذا الليل بتعم صبق هوتيل مستأنق لهم صبق يو دقود لزز الله إلك أستعد ريكومنديشن كيف كأخذ وصو إذا ما هو كأخذ
መቸም ዝርዱኻ እንተ ኮይኖም ትዛረባ ኣለኻ ትሕቶ ናብ ኔክስት ቶፒክ ንስገር سريت تراخيبنا تقعد حن مصاخنا بهاجركا حجي من مخانكا متم تا فيديو ريكم عندكم زلخم بزياده دما ابدمونا اللاتكم كيتكم سمعوا اقداسي تا فيديو يا متم زريت ابزن زحلفا عمتات كغبرز انهي استواصو نتمنسي بزتفلالي منقدي نصلاي سي زياده من يزت كون تحريلكم اتصلاي نصلاي ابقربو زنبره تابل المنسي منسي ارترا زقاطم زنبره صقم بقربا زفلطو سب نسي نتي مستيرومن وشطومن وشاطيومن كفلطو زغد زيا فيديو زيا بزح قداسي حبريتان دي زلوا قالك هابو زياس كسمعوا نوعد ولد فيديو نديا كيتكم سمعوها كلها انا قلنا ان الشيء سيجمنت كسمعكم لسن هي تودباتين زلوا حوحات عرنا بايتونا ونات بروح مصاز بالالو እዚህ ጋር ሓምሻይ ፓርቲ ናይ ትግራይ ስለምንታይ ንሕና ጻዕዳ ክዳን ዝገበርና TDF ኢና እንተይሉ ካብ ወንበር ወይ ኣፈኛ ናይ ብሩህ መጻኢ ንሕና ኣዴታትና ዝቁንና ኣዴታቶም ዝቁንና ሓወል ሓንቲ ዝፈሊ ይብልናን መንነትና ትግራዋይ እንደግነትና ኤርትራውያን ዝብል ተኮይኑ ኣባል ብሩህ መጻኢ ኤርትራ ትበሃል ሃገር ኣይንኣምንን ኢና ባንዴራ ኤርትራ ቀደም ዝነበረት ናይ ፌደሬሽን ምር ዝሕጂ ዘላ ሙሉእ ሕብሪ ምልኣተ ሕብሪ ዘለዋ ኣይንኣምንላ ኢና እንተይሉ ኣብ ትግራይ ዘለዋ ከም እንተይሉ እዚኦም ሓምሻይ ፓርትናቶም እዮም ብዛዕባ ቃልሶም ከላልዩ ኣብ ዝኾነ ዩቱባት ናይ ኤርትራ ዘይዛረቡ ኣብ ቲቪ ወያነ ወይ ሬድዮ ወያነ እዮም ዝዛረቡ ስለዚ ኣፀቢቖም ባንዴርኦም ዘይሰቐሉ ፓርቲ ሓምሻይ ፓርቲ ናይ ትግራይ እዮም ናይ ኤርትራ ለሓንቲ ይብሎም እቶም ሰባት ዓፅመ ስግኦም ኤርትራ ክኾኑ ይኽእሉ እዮም ገለገለ እቲ ስነ ሓሳብ እቲ ገለ ግን ንብረፅዮም እንታይ በለፅን ዝብል እዮም ትኸውንኒ እንተ ኢሉ ትኸውንኒ ኣብልካ ኣይትኸውኒ እቲ ውሉፍ ገለ መለድ ብሎ ኣፍሮ ዘለዎም እዚኦም ኩሎም ብምልኦም ናይ ትግራይ ስነ ሓሳብ ዘሳስዩ ብዛዕባ ትግራይ ዘንባህቑ ኣደ ትግራይ ጠምያ ኣደ ትግራይ ከምዚ ኮይና ኣደ ትግራይ ከምዚ ኮይና ከምዚ ዝብሉ እዮም ወላ እቲ ናዕበ ክብል ከለውን ዘለዋ ዘይብላ ደርፊ ትብል ኣለና ይወዳእለን እዚኣ ኣደ ትግራይ ኣብልካ እዚ ግን ነቲ ወተሃደራዊ ስልቲ ኣብ ቃልሲ ህዝቢ ትግራይ ወይ ቃልሲ ወያነ ትግራይ ህዝባዊ ግንባር ቀዲሙ ስለ ናይ ቃልሲ ተመክሮ ዝሓዘ ክዕልመን ከሎ ዝገብሮ እያ እታ ዛንታ ነዲ ትግራይ ስለዚ ሕጂ እንድሕሪ ሻዕብያ ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን ከም ሓው ክረአ ጀሚሩ ኢሳያስ ከምታ መሊኣ ጠፊኣ ትጠፍእ ዘላ ኤርትራ መሊኣ ትጠፍእ بعد زرسناي درو عم مجشا خلو كم ستطلمو زي ما يفلتن مثلا زرسناي درو دبرتين تليموم كم زخونن كم معرورو كو جميروم يم مزياتهم كسرح زخل يلن ابي احمد ون كيح كارد كبوم يتسمى طرف تايم نيجزي حتى يد ابي احمد وكا بغرباون يفلطوم نيرو بغرباون مسوم كسرح جمر نساتهم يم ساكت صلل ناي مبال لمد سلو زلم بر there was nothing نساتهم كقبروا زخل سلزي دبرتين مزواصو خيدلو كابزياتهم كروخ بزخل يلن افتز ناي بروباغندا حاجه زدليو لزنبر تتقيم لهم دحريو جن ناي بوليتيكا غداي مزلكا سلزخونه انت زي بالكاز قربكا يلن درو نساتهم كطلالمو خمس جمرو ابزي خاتفلت ناي ኤርትራውያን ተቀይራላ ኣብዚ ከለኹ መልእክተይ ከሕልፎ ዝደሊ ንኩሉ ኤርትራዊ ናብ ትግራይ ከይትኸይድ ወላክን ዝመረረ ይምረርካ ናብ ትግራይ ከይትኸይድ ስለምንታይ ከምኡ ዝብል ዘለዎ በቃ መዓልታዊ እዛርብ ዘለዎ ኣብ ትግራይ 5400 ንሽየጥ ኣለና ንበክለና ንእውለና ዝብል መረረታት መዓልታዊ ይመጽእ ኣሎ صار يكون كان تግራይ كم حسم تحليل كحزبي عد خادف تركادو بلا بلا دو نابل كان حزبي تتالل زنبركا انكو كمان اكون بس عكا this is a reality again زوم سبات زياتهم كل تزفتنو زحقنو ميتوميو بزعو ገንዘብ ኢንቨስቲጌሮም ነይሮም ኣብቲ ፖለቲካ ናይ ትግራይ ክፃወቱ ቀይሕ ካርድ ወሲዶም እዮም they don't have a place there
الجرمة نبع بخيرهم دما نشتي بوت هبنا بوليتيكا أبي عوض كبلو قربيهم قربويكا I don't know عفاري عوض يوم كل ولا أورومي عوض كبليهم it's not gonna work مبزحت بلاناتهم إنه ورقي خيرو هانت فيديو تراي كوسالكم أبزيا جرسناي تبغى يرز قالتها أنا كم حجي زي فلتازنا بركارسي give me I don't know where this video is من البا ترقيبيا أبزيا زلا مسلني اسك زيارتكم ترى ليبيا أنا إيطاليا توصد مركب كتجزأ تحسي وخمسة نبرة تجلس يا كمي يني بتحسب الجزئة نس وسيا زحسبت وبابيان يوم أدفرتايز جيرهم له مركب مسيا له هذه جلت شحن إسران حدن إسران كلتاني شو خا من سير تراها من تاي كنا تاسني رز بزحق رز الله ردي شو يعتبر مركب مسيا مركب تجزي الله تبهيل بزحسبت وبابيان أدفرتايز جيرهم له مو تعرفوا من سينا بسلام إيطاليا خاتيو تبهيله اليوم هجي بخم بعل لهم حبيتي برقيساويان محبرات ويسيبكاويان محبرات زبهالو مصعدو كونتاكت زلوهم سقاب سينا اتيوم من تطبيحو من تجليحو بفيديو زرعينا زنبر سباتيوم من سينا نبتسب من سي إرترا زقفعلو زنبر بوتاس نخاطو عدل زروخو بسباتيوم بعل إلسا جعرو من بلد محبرات بحالتي بعل مليم سوم قبتي بوتاس زلو كميلهم كاتو غيلهم مسارحتهم سلازخونه درسينا سيأتوني سب فطوري أتوني تزاتون رغبة الرجفعي يزنتوني ريشة ما هو سوي أتوني كابو بردي ذرة هذا اللي حدا زينا بعلمان إلياسون بلهم كابو نتم زاوية سريه الرقيبو يكالح نيرو أو بزح مرحبتهم مهانو مدم تاتوس دلنا إذا مسبز ديم تأكيبن كمركب مسيات بحيله مو تعرفوا عباي مركبيا مع بالناي معكلاي بحر دي قم طلعه شو ادفرتايز بقورو كنتم زحسن طوينا سحيتم ميم بديم لما جيب دم بتقاومو غوغو بنبلو مالو ناي اقوليم تحدش انه يبسل بتحدو يجي غوغو بناي تقالسينا دول غوغو بسنه طوينا له مالك وقف سنة أوباويان دي وصلوا سبوقي رمال أيابتي تقاوم تقوينهم كم تنحنان لنورنا نيار ذي بلو أيابتا حقراويان قوينهم بانديرهم هزبو مخبيرهم داي قبر يريقوا بيان نابي قصات ودق زادا ميرا زرق إلو أزياء زبالا بفلاي تاناي مركب تبحالد نبرت كنا منتهاي حبو أجندا خمس نبرن كنا منتهاي قبل علي ارترانة تمنسي حقوحين أخوات أبتو كوينات دما ناي كوينات لوط نخقبر شرحون قرحنا بزا عدي از تقبره دحان مزقزية دما شعبيا ون بقوديو يوصوخون يقن ناي بحق زقرمي thank you زر سناي بسلام تملس ناي بحق صبغت تحسو مور بزوح كفالات كل واخم زغونة تا انترفيو قليت أمنيرم ناي موداتا تحسونا تاي دما بزيا خنسقر سلام كميت خانم كورات خاتاتلتي ايري لينك لو معانتي بمهنيات مبل 35 عمت زخري محرار كتما باطع سرحيت فنقل مالتيو نختما باطع توجسنا لنا لو معانتها مدبات فولي زبلو كاب على تسران شعتني جميرو فنقل شوعت نوسا زوباتات كاب قعصو غريصات الله قومون كورسو قال من المم بوت خي نرسوي بوت خي سقاوي تبرون علامات من قفتنا سياس افورقي نعزمان توم دكنا زحلفو بعصمتومن بسم سواسومن بقوم نخرع بقوم ننبر إيشو خاي قايم إني كعفو أي عنكفو تداربوا قلم درجة ولا ندبرن نعهدكم كأي مسجن بعاب جيرزم دكاي كفو أي رعين ريح ما جوا حياة إلا مقارجان يرى صحين ورحن بريقة خاب حنن عندنا بزوريانا بشوفنا أرتنا قرنا نخيد لنا علما من قصنا علما نعتمد we are going back to Italy. To Italy, okay. So do you have any message that you want to send to Italian people about Eritrea? Yes, you can come and see Eritrea because it's a very beautiful and interesting place. Okay, can you tell me some interesting stuff that you saw in Massawa? Massawa, I saw the war, the buildings with the... باطعنا تندلنا ريامي انت تبليهم بقى زبلي بلين نخيد نغسل قحتي لنا بحجي عندتي انا بتي هكاني ما شاء الله طبلين كان نقول كمان وزعزع وكان عندنا مكان كمان انا طبل يكون برنامجنا شانل تكبد بمن فجر جاهز هنا وزياده يعني حجي همو
ምክንያት ፈንቅል ሁሉ آمين أو وشتنا بديك آمين إربعي እዚያ ፕሮግራምና ኤርሊንክ ኣነ ሓንቲ ካብተን ደስ ትብለኒ ፕሮግራም እንድያ ንኤርትራ ካብዚያ እውን ንጀምር ካብዚ ቅድሚት ነቲ ጉዕዞ ነቲ መኻይን ነቲ ከተማታት ብመንገዲ እናኸዱ ዝገብርዎ ፕሮግራም ብሪልየንት ፕሮግራም እዩ ምክንያቱ ከምዛ ዙራን ሃገርካ ስለ ዝኾነት ከድኩም ኣብቲ ኤርሊንክ ርስምዑሎም ምክንያቱ ፅቡቕ ስራሓት ክስራሕ ከሎ ከነተባብዕ ክንክእል ኣለና ስለምንታይ እንተተባቢዕካዩ ፅቡቕ ስራሕ ዝቕፅል እዚኦም ሰባት እዚኣቶም ነዚ ንክገብሩ እዚ ፕሮግራማት ንክዳለዉ ብዙሕ ድኻም ብዙሕ ፃዕሪ ብዙሕ ሎጂስቲካዊ ሕቶ እዩ ዝሓትት ስለዚ ኤርትራ ብሉፅነት ናታ ብሉፅ ስራሓት ናታ ፅባቐ ናታ ክንሪኦ ንደሊ እንተኮይና ኣብ ሚድያ ክመፅእ ንደሊ እንተኮይና ነቶም ደኺሞም ዝሰርሑ ዘለው ከነተባብዖም ክንክእል ኣለና ንሳቶም ተተባቢዕናዮም ድማ ውሽጥን ውሻትዩ ንኸውፁ ብዙሕ ክሕግዙና ብዙሕ ክፅዕርዮም ሓድሽ ነገር ክመፅ እዩ እቲ ደገ ዘሎ ሰብ ድማ ብዛዕባ ሃገሩ ክፈልጥ ንሃገሩ ንኽርኢ ናይ ሃገሩ ፅባቐ ንክፈልጥ ክሕግዞ እዩ እንተዘየለ ኣብ ኣስመራ ዝተገበረ ወይ እውን ኣብ ሓደ ሆቴል ወይ እውን ኣብ ሓደ ገዛ ዝተገበረ ፊልምን ድራማን ጥራይ ንሰምዕ እንተለና ወይ ሙዚቃዊ ምርኢት ጥራይ ንርኢ እንተለና ንዑ እንተርኢ ኣለና ከምኡ ጥራይ ክገብሩ ክግደዱ እዮም ከምኡ ጥራይ ምስ ገበሩ ድማ ነታ ዓድና ክንፈልጥ ኣይኮናን ፅቡቕ እውን ክኸውን ኣይኮነን እዚ ንገብሮ ዝግበር ዘሎ ንቱሪዝም ዝሕግዝ እዩ ንዝተፈላለየ ነቲ ቁጠባ ድማ እዚኦም ሰባት ክንቀሳቀሱ ከለዉ ነቲ ቁጠባ ናይቲ ሃገር ኣገዳሲ እዩ ኣብ ሓንቲ ንእሽተይ ስቴጅ ዝተሰርሐ ስራሓትን ኣብ ከምዚ ዝተሰርሐ ስራሓትን ንበይኒ እዩ ኣብዚ ሻሂ ክሰትዩ ከለዉ ድዮም ክንቀሳቀሱ ከለዉ ድዮም ኩሉ ነገር ምስቲ ህዝቢ ስለ ኮኔክት ዝኸውን ዘሎ ናብቲ ሕብረተሰብ ፋሕ ከም ዝብል እቲ ቱሪዝም እቲ ወላ እውን እቲ ጌሹ ዝመፅእ ናብ ካልእ ሃገራት ከም ዝኸይድ ስለ ዘተባብዑ ናይ ብሓቂ ፅቡቅ ኮይኑ ይስማዓኒ ኬድኩም ራእዩሎም ብዙሕ ስራሓት ናይ ፈንቅል ተገይሩሎም በብእዋኑ ከነምፅኦ ክንፍትን ኢና ርሑስ ቅንያት ናይ ፈንቅል ናይ ብሓቂ እዚ ዓመት እዚኣ ዓመተ ሰላምን ቅሳነትን ኤርትራ ድማ እቲ ንነዊሕ እዋን ዝተፀበየቶ ናብ ከምቲ ህፃን ዝበለና ናብ ምዕባለ ሳቮያ ኢላ ትብገሰሉ መድረክ ክኸውን ብተግባር ድማ ትደገ ዘሎን ውሽጢ ዘሎን ኩሉ ብሓደ ኮይኑ ነቲ ኩነታት ክነብሮን ክቕፅሎን ድማ ተስፋ ንገብር ናይ ሎም ኣርስቲ ኣብዚ ኩዴ ላይ ግበሩ ሰፖርት ግበሩ ደግፉ እናበልኩም እዛ ብልፅቲ ደርፊ ናይ ዘርእሰናይ ክገድፈኩም እስኪ ባሕሪ ባሕሪ ረመዚኻ ባሕሪ ክቡር መስዋዕትና ዝተኸፍሎ ባሕሪ ትረፍቅት ወንኖ ክትመነዮ ነብሪ ክብደት ሕማም ሕርሲ ሓዲድ እዩ ፃዕሪ ቅብፀት ቅባፀቶም ክዕዮምና ባሕሪ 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 ረመዚኻ ባሕሪ رمتها وهري